ተራኺብና፣ ደሕና ዲኹም? ከመይ ኢኹም? እምእ፣ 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 ዘም ሓተይ መዓረይ፣ ዘም ቤተሰበይ፣ ነዊሕ ዶ ጠፊእኩም? ጥሪ ድዩ? ናብቲ ሓደ መርዓ ክንከድ፣ ነቲ ሓደ ተመርዖ ቤተሰብ ክንጥይቕ፣ መርዓት ክንርኢ፣ ዕልም ኢልና በዝሕ መዓልቲ ተፈልየኩም፣ ዳሕና ዲኹም? ንፍቕ የቢለኩም ቀኒ ሓቂ ሓይሽ። ሰላም ሰላም፣ እዚ ቅናት ሸው እዩ። ኣነ ኸዓ ቃሕ ዝበለኒ ዜና ካብ ቃሕ ዝበለኒ ስቱድዮ እንዳበልኩ ዝመጽእ ሓረገወይኒ ሓፍትኹም እየ። ዋሕ፣ ስሩ ተረኺበ ስዒመ ክመንወኩም ኣይከኣልኩን። ዋዕ፣ ሰብካስ ምስ ተፈለኻ ኢኻ እባ ትፈልጦ። ሎማዓንቲ ባሕቲ እዩ። ሰናይ ባሕቲ፣ ርሑስ ባሕቲ ይግበረልና። ቀዳዊትና የካቲት ትኹን። ኣብ ስቱድዮና ኢና ዘለና። ቡን ባሕቲ ኸዓ እንዳፍላሕኩ እየ ምሳኹም እንዳዕለልኩ ጽቡቕ ጻንሒት ክገብር እየ። ናይ ሎማዓንቲ መደብክ እንታይ ይመስለኩም? ጥሪ ሓሊፋ እያ። ኣነ ገሊኦም ደጋግዮም ይወስዱኒ እሞ ኣብ ምሕጻን ኮይነ ፈነወ ይሰርሕ ኢለ ነይረ። እቶም ናህና ደኣ ክመጹ እምበር ገሊኦምስ ኣይጋግዩን እኒአው፣ ኣይገግዩናን። ንዕዝሪ ኢላ ኤልሳ ኣዘር ተብለና ኣላ። ጸመር ዋዕ ምድሪ ከይተጽሞና ዶ? እቲ ዝሓለፈ ኩሉ መደባት ብምክትታል፣ ብምድማጽ፣ ብውሽጢ መስመር እንዳመጻኹም፣ ኣጆኺ፣ እስኪ ንሕና ኸኣ እኒኤና ደቂ ኣንስትዮ እሞ እስኪ ሕልፍ ሕልፍ እንዳበልኪ መደብ ስርሕልና ክንጥንክር ዝበልክናኒ ኸኣ እኒኤኽን። ጽቡቕ። ከምዚ ኸማይ ማለትሲ እንታይ እዩ፣ ዘበን ድዩ ሰብ ብቻ ሲንግል ማም ዝበሃል መዓርግ ተዋሂብና ኣለና። እሱ መዓርግ ኢኻ ኣይትጸልኦ። መዓንጣ ቅንት ኢላ፣ መራን ተቐኒታ፣ ኩሉ ነገር ጸይራ፣ ደቃ ተባጽሕ፣ ኣደ ጠንካራ እያ። ሶ እሱ መዓርግ እዩ፣ ከይትጸልኦ። እሺ፣ ከምዚ ኸማይ ብጣዕሚ እዮም ብዙሓት፣ ብጣዕሚ ብዙሓት ብዝተፈላለየ ምኽንያት፣ መጻምድኻ ብዝተፈላለየ ምኽንያት እዩ ካብ ጎንኻ ዝፍለ። ሶ ምጥንካር እንድዩ። ሕዚ ኣነ ዝኾነ ብጣዕሚ ልበይ ሰይሩኒ ዝቐነየ ነገር ክነግረኩም። ሕርር ኢለ ስቕ ኢለ ሕርር። ቡናይ ባፂሓ ከውርዳ እሞ ናይ ብሓቂ ማለት እዩ። ናይ ብሓቂ ስቕ ኢለስ ሕርቕ ኢለ እየ ቀንየ። ብርሕቐት ዝፈልጣ ሰብ ነይራ። ጀስት ኣነ እየ እኮ ዓባይ ካብኣ። ኣነ ሕዚ ሰነ ዝመፅእ ዘሎ ሰነ 31 ክገብር እየ። ኣነ ዕድመይ ኣይሓብእን። ጸጋ ኣምላኽ እዩ። በቃ ጸጋ ኣምላኽ ስለ ዝኾነ ዕድመይ ኣይሓብእን እየ። ሕጂ ዝመፅእ ሰነ 31 ዓመት ክገብር እየ። ግን ናይ ከምዚ ብዙሕ ድቃስ ኣይከልአንን እዩ። ኣነ ናይ ናብራ ጉዳይ ድቃስ ኣይከልአንን ንዓይ። ማለት ከቢድ እዩ፣ ከቢድ ምዕራፍ እዩ። ዕድመ ኸ ደሎ ገለ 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 ኢለ ተተጨናኒቐ ከዓ ናብ ዘይኮነ ስጉምቲ እየ ክኣቱ። ሶ ንሱ ልዒለ እየ ሎማዓንቲ ከዓ ኢለ። እታ ቆልዓ ንዓይ እንተነኣሰ ብ4 ዓመት ዓብያ እየ ኣነ። እንተነኣሰ ብ4 ዓመት ዓብያ እየ። ኣደ ሓደ ቆልዓ እያ፣ ኣይሰለጣን። ከምዚ ገና ድቃ ልዕል ክተብል ከለኻ ዝፍለይ ካብ መጻምዲ ኣሎ ሓቀይ ከምኡ። ድቃ ልዕል ምስ ኣበለት ተፋትዩ፣ ማለት ኣይደልየክን ኢልዋ እቲ ወዲ። ስሩዕ ሓዳር ኣይነበሮምን፣ ከምዚ ፍቕራዊ ርክብ እዩ ነይርዎም። ኣብ ፍቕራዊ ርክብ ከዓ ኣወዳት ሓንቲ ጸገም ዘለቶም መብዛሕትኦም ማለት እዩ። ማዕረ እቲ ዝደሊ ሰብ እዮም ዘዕልሉ። መን እዩ ቀዋሚ ዝደልየካ፣ መን እዩ ንናብራ ዝደልየካ፣ መን እዩ ኣይደልየካን ምፍላይ ይጽግመካ። ብፍላይ ከዓ እንድሕር ኣፍቂርካ። ተፍቂርካ ናይ ምዝዛን ዝበሃል ነገር ሉዝ ኢኻ ትገብር፣ ኣይነመዛዝንን ኢና ሓቂ ይሓይሽ። ኣነ እንድሕር ደኣ ኣፍቂረ ዕውር እየ፣ ዕውር። በቃ ብሓባር ክንነብር ኢና፣ ብሓባር ክንኣርግ ኢና፣ ኣይጠልመኪ፣ ኣይብለኪ፣ ክስቶ ይሙት፣ ክስቶ ይሙት፣ ስጋ እከለባ እንዳበለ ይምሕለላ ይጥሕለላ እዩ ነይሩ። ንሳ ወዳ ዘባፅሐትሉ መንገዲ ክነግረክን ኣይክእልን እየ። ብጣዕሚ ብኸቢድ ኩነታት እያ ሓሊፋ። ብኸቢድ፣ ከቢድ ዝበሃል ጥዕናዊ ፀገም ኣጋጢምዎ እቲ ቆልዓ። ክንደይ እያ ሪኣ፣ ክንደይ፣ ክንደይ፣ ክንደይ ምሱና እያ ሪኣ፣ ምሱና በቃ። ዘይከፈለቶ ዋጋ የለን። ዘይከደቶ ወዳ ከድሕነላ ዝኽእል ቦታ የለን። ኣምላኽ መስገን ድሒኑላ እቲ ቆልዓ ባፂሑ እዩ። ካብ ወደይ ቁሩብ ዕብይ ይብል እዩ። ግን ከርተት፣ ከርተት 3-4 ዓመት ብጣዕሚ እያ ከርተት ኢላ ንጥዕና ወዳ። ናይ ስርቂ ግን፣ ናይ ስርቂ ሓደ ጥንሲ ቀብ ኢኻ ተብል ሽዓ ምሸት። ካብኡ ከዓ እቲ ውላድ ንዓደቦኡ እዩ ዝመስል፣ ነቦኡ ንቤተሰብ ኣቦኡ እዩ ዝመስል። ሕካኽ ናይ ኣዲኡ ኣይሕዝ። መደብ ገይረን ክንጠንስ ኢና ዝበላ እማ ከምዚ ይመሓለፈን ነገር። ኣነስ ኣይጠንስን እየ፣ ኣይመስለንን፣ ኣይ መዓልተይ ከምዚ ከምዚ እንድዩ ኢለን ምስ ናይ ወርሓዊ ፅግያተን ኣመቻችየን ተሳሪቐን ይራኸባ። ገሊአን ካብ ቀጥ ከምዛ ትሕሉ ዝፀንሐት መፃወድያ ነንጮ ቀጥ ተብላ ከምኣ እያ ኮይናታ። እቲ ቆልዓ ሕካኽ ናሃታ መልክዕ እንተዝህልዎኸ ምንም የብሉን። ነብኡ ከፍ ወዲ መን ምዃኑ ብዘይ ጠያቒ ብዘይ ምንም ብዘይ ምንም ሰብ ርእዩ ይፈልጦ እዩ። እዚስ ወዲ እከለ ግዲ እዩ ንዕኡ መስል እዩ ዝበሃል። እቲ ኣቦ ወዳ ወዲ ሩባኣ፣ ወዲ ዓዳ፣ ጎረቤታ፣ መማህርታ ሕልፍ ክብል ኣይረኸበን። ንነዊሕ ዓመት እዮም ዝፋለጡ። ኣብ ቤት ትምህርቲ ብሓባር ተማሂሮም እዮም። ብሓደ ባች ዓብያ ነይሩ ግን ይፋለጡ እዮም ብደንቢ። ቋሕ ኢሉ እንተዝሪኣ፣ ቋሕ ኢሉ እንተዝሪኣ ምፀደቓ። እሞ ዘንኮለይ ከርተት እንዳበለ ከርተት ንሱ ብጉዳይ እንጀራ ዓዲ ቀይሩ። ወዲ እንታይ ፀገም ኣለዎ? ስሪኡ ወስጥም ኣቢሉ እዛ ቁልፊ ዓዲ ክቕይር ይኽእል እዩ። ሃያታ እናእታ ጓል ኣንስተይቲ ክንደይ ፀገም ሪኣ ዝቆልዓ የባፅሕ። ካብኡ ኣነ ሕዚ ኣብቲ ዝሓለፈ ዓመታት ብፍላይ 2015፣ 16፣ 14 ከቢድ እዋን እዩ ነይሩ ንዓይ። ምስቲ ዝነበረ ምስ ጉዳይ መፃምደይ ማለት እዩ። ከቢድ እዋን የሕሊፈ። ኣብቲ ከቢድ እዋን ኮይነ ኣነማ ንዓኣ እንትን የደራርዓ ካብኡ ናብኡ ኣነ ስለ ዝሕይሽ ኣነ እንዳመጭ ብኹ እንዳኽውት ኢለ እዛ ነገር እዚኣሲ ኣብ ዝብፃሕ ከብፅሓ እየ ወይ ክትሕረ እያ ወይ ከዓ ንሓዋር ፋሕ ክትብል እያ በሃሊት እየ ኣነ። እዚ መንጓ መንጎ ህይወት ኣይፈቱን። እንዳተረመስካ እህ እንዳበልካ ዝንበር ናብራ ኣይፈቱን እየ ኣነ። ማለት እዚ ምፍታው ኣይኮነን፣ እዚ ኩላ ፈትያቶ ኣይኮነት ትነብር፣ ዝኾነ ይኹን ሰብ ፈትይዎ ኣይኮነን ዝነብር፣ ግን ምምላጡ ቀሊል ስለ ዝኾነ እዩ። ወይ ምፍታሕ ወይ ምትእኽኻብ እዩ፣ ካሊእ እንትን ኣይኮነን። ምፍታሕ ሞት ዝመስለኒ ሰዓት ነይሩ እዩ። ቅንይ ምስ በልኩ ኸዓ ምፍታሕ ሞት ከም ዘይኮነ ተረዲኤ። ቅንይ ስለ ዝበልኩ፣ ሳላ ቅንይ ዝበልኩ፣ ሳላ ፀመም ዝበልኩ። ካብኡ ኣነ ንዓኣ ከምኡ ይብላ፣ እንታይ ፀገም ኣለዎ? ወዲ ክባፅሕ ኢልክኒ እየ፣ በቃ ጥራሕ ስርሒ፣ በቃ እንዳ ከምዚ ኢልኪ ከምዚ ኢልኪ ከምዚ ኢልኪ፣ እዚ ፈትኒ እዚ ፈትኒ እዚ ፈትኒ ኢለ የደራርዓ። ኣንታ ንባዕለይ እኮ እሞ ይሞት እኮ እየ ዘለኹ። ብዝኾነ ግን ብኣምሆ ናብቲ ብጣዕሚ ዘጓየኒ እየ ክነግረኩም። ቶሎ ተስፋ ቁርፅ ዘብል ሰብ ኣሎ ሓቀይ? ማለት ተስፋ ትቆርፀሉን ዘይትቆርፀሉን ነጥብታት ኣሎ እዩ። በቃ እሳ ግን ኣብ ኩሉ እያ ተስፋ ትቆርፅ፣ ኣብ ኩሉ። ከምዚ መሳቱኣ፣ መሓዙታ፣ ደቂ ክላሳ ዝነበራ፣ ኣብ ስራሕ ትፈልጠን ዝነበራ፣ ናብራ ገይረን፣ ፀቢቐን፣ ፅቡቕ ክዳን ተኸዲነን፣ ጎና ጎነን በዓል ገዝአን ክኸይድ ከሎ ክትርኢ ከላ ተስፋ ቁርፅ ተብል፣ ሕምም ትብል በቃ። ዕጣን ክንገብር እሞ ቡና ይተሳኸነላ። ዕጣንና ጌርና ኣለና። ሕዚ ናብ መደብና ንምለስ። ርሑስ ባሕቲ፣ ብሩኽ ባሕቲ ይግበረልና። ናትና የካቲት ትኹን። እዞም ኣብ ዕጣን ገለ ነገር ገይሮም ዝረእዮምስ ከመይ ዝበሉ እዮም? ንዓይስ ትኪ ጥራሕ እያ ትረኣየኒ ኣላ። በቃ ኣነ እኮ በዚ ሕዚ ተረሚሰ እኮ እየ። በቃ ናተይ ህይወት እኮ ኣብቂዑ እዩ። በዚ ሕዚ ኣነ ፅቡቕ ሓዳር ክምስረት ዘይመስል። በቃ እኮ ዕድለይ ደኣ በቃ ተበላሽያ እኮ። ጓል ተነስተይቲ እኮ ሓደ እዩ ዕድላ። ወሊደ ኣይኣመነለይ፣ ዘን ኩለይ ፀገም ርኤ፣ ቋሕ ኣይበለ፣ ንወዱ ኣለይ መለይ ኣይበለ። በቃ ስለዚ ኣነ ሓደ ስኢለ በቃ ሓደ ሒዘ ካብ ዝዓርብ፣ ሓደ ቆልዓ ሒዘ እዞም ኩለይ ካብ ዝሓልፉ ሓደ ክውስኽ እየ። በቃ ስኢለ ካብ ሓደ ክውስኽ እየ። ብርግፅ ዕድል ጓል ተነስተይቲ ፀቢብ እዩ። እወ ኣምን፣ ደቂ ኣንስትዮ ፀቢብ እዩ ዕድልና። እቲ ማሕበረሰብ ንባዕሉ ንወዲ ተባዕታይ ዝድግፍ ንዓና ኣይድግፍን። ወዲ ፈቐዶ ተኸደ ኣይኸ ዘይዘሊሉ ዘሊሉ ዘሊሉ ንገዝኡ እዩ። ፀገም የብሉ፣ ንስኽን ጥራሕ ሓዳርክን ግበራ ኢና ንበሃል ደቂ ኣንስትዮ። ዋእ ሓዳርካ ግበር ኣይበሃልን ወዲ። ወዲ 60 ኮይኑ ጓል 17 ከምፅእ ይኽእል። ሸውዓተ ሸሞንተ ወሊዱ ኣመርዕዩ ገና ወዲ ዘይረኣየት ጓል ተንስተይቲ ከምፅእ ይኽእል። ኣንሕና ግን እንድሕር ደኣ ወሊድና፣ ከምዚ ናተይ ህይወት ብዕርክነት እንድሕር ደኣ ወሊድና፣ ሓደ ይኹን ክልተ ምስ እንወልድ ዘይተመርዐወ ኣይነምፅእን። እኳ ደኣስ ሓሙሽተ ሽዱሽተ ዝወለደ ዓብዪ ሰብኣይ፣ ምስ ናህና ሓሳብ፣ ምስ ናህና ትምኒት ዘይከይድ፣ ዘይሳነየና እዩ ዝመፅእ። ንምንታይ? ፅዕንቶ ኣባና ጥንኩር ስለ ዝኾነ እዩ። ንሕና ከዓ ኩሉ እቲ ፅዕንቶ ንሱ ክንብድህ ኣይንኽእልን ኢና። እንተነኣሰ ግን ፍርቁ ክንብድህ ምእንታን ክንጥንክር እዩ ዘለና። እንተነኣሰ እንተነኣሰ ምስ ሓሳብና ዝሳነ፣ ምስ ባህሪና ዝሳነ፣ ንውላድና ዘቕርበልና፣ ዝሓቑፈልና ምእንታን ክነምፅእ ክንጥንክር ክንክእል ኣለና። ንጥንክር ከዓ ብስነ ልቦናና፣ ብስራሕና እዩ። ወፊርናስ ክንኣቱ ክንክእል ኣለና። ወፊርና እንተነኣሰ ቀዳም ወሪድና ዕዳጋ ንገብረሉ ቅርሺ ክነምፅእ ክንክእል ኣለና። ሃበኒ ፅቡቕ ኣይኮነን። ሃበኒ ህበይ ይገብር ኢሎም። ብፍላይ ኣብዚ ሕዚ ሰዓት ብጣዕሚ ተስፋ ስለ ትቆርፅ ሓደ እዋን ይረኽባ እሞ ትኸብደኒ። ክብድብድብድ ኢላኒ። ብጣዕሚ ኢና ንዕልል። ሳሕቲ ኢና ንራኸብ። ኔርና፣ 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 ኔርና ኢና ንራኸብ። ኣፍታ ኔርና፣ ኔርና ክንራኸበላ ዋላ ክልተ ሰለስተ ወርሒ ኢና ንራኸብ። ኩሉ ግዜ ንራኸብ። ብጣዕሚ ርሕቀት ኣለና እዩ። ብዙሕ ኢና ነዋግዕ። በቃ ኩሉ ነገር ኢና ነዋግዕ። ኩሉ ነገር እየ ዘዕላ፣ ኩሉ ነገር እየ ዘዕለኒ። ዋላ ብስልኪ እስካብ ንራኸብ ዘይፀንሕ ወረ እንድሕር ደኣ ሃልዩ ብስልኪ ንውልኦ። ሶ ኣነ ይኸይድ እሞ፣ በቲ ከባቢ ስራሕ ነይርኒ የጋልስ ትኸብደኒ። ኣይጠርጠርኩን። ስለምንታይ ብዙሕ ንዕልል ኢና እያ። ፅንሕ ኢላ ግን፣ ማለት ባዕላ ካብ ትጥርጥረንስ ባዕለይ ክነግራ ብዝብል እዩ ይመስለኒ። ማለት ምሕዝነትና እውን ትደልዮ እያ። ኣነ እውን ምሕዝነትና ብጣዕሚ እየ ዝደልዮ። ከምዚ ከምዚ ነፍሰ ፁር እየ። ፅቡቕ ቀዳዊ ይኹን፣ ትሕጎስሉ፣ ትኾርዕሉ፣ ትከሓስሉ ናብራ ፍጠረልኪ። እሞ መን ደኣ እዮም ገለ ይብላ። ብዛ ዘረኸብክዋ ነዃል ገይራ። እከለ ትብለኒ፣ ፅቡቕ ኢለ በቃ ብጣዕሚ ሕጉስ ኢለ ማለት በቃ ፅቡቕ ምዕራፍ ክትጅምር ትኽእል እያ ኢለ ኣሚነ። እሞ ሓዲኡ እምበር ግበሩ፣ እንታይ ደኣ ማለት ቀለበት ነገር ተትገብሩስ ምፀዋዕኽኒ ነይርኪ፣ ከብዲ ከዓ ደፊአ እየ እኒአ ይብላ። ኧረ ንዝኾነ ይኹን ሰብ ኣየፍለጥኩን፣ ዋላ ንቤተሰብ ኢለ ሓታ ኣለኹ፣ ኣየፍለጥኩን እየ። እሱ የፍለጣ፣ ኣነ የፍለጥኩ። እሞ እንታይ ደኣ ክትገብሩ? እንድዒ ብስሩ ዘይተዘራረብናሉ። በቃ፣ እመንኒ ኢሉኒ ኣሎ፣ በቃ ኣሚነዮ እኒኦ። እመንኒ ኢሉኒ ኣሚነዮ። ሕዚ እውን ዳግማይ እሞ እዚ ኩሉ ሓሊፋ። ምንም ክብል ኣይከኣልኩን። እታ እሞ ኣብ ክወን ምንም ኣይትብልን። ውሽጠይ ፈሪሐ፣ ፍርሓተይ ከ ጠጥ ትብል። ማለት በቃ ምስቲ ዘሕለፈቶ ነገር፣ ምስቲ ኣነ ዘሕለፍክዎ ነገር እየ ፈሪሐ። እዚ እመንኒ ዝበሃል ቃል መድሕን ኣይኮነን። ኩላ ጓል ተነስተይቲ ርምስ ትብል ማዳ ብማዳ ኮይና ደቃ ተዕቢ ብዘይ ኣቦ። ኣይ ፅባሕ ኣይ ሓዳር ኣይገብረልክን ክጠልመኪ እየ እንዳበለ ኣይኮነን ኣብኡ ኣብፂሕዋ። እመንኒ ብደንቢ ሓዳር ክንገብር ኢና ኣብ ክርስትናና ወይ ክንድዚ ወርሒ ምስ ገበርኪ እንዳተባሃለት እያ ናብ ምጥናስ በቒዓ። ግን እዚ እመንኒ ዝበሃል ኣይተዋሓሳን። ንዝኾነት ትኹን ጓል ተንስተይቲ እመንኒ ዝብል ቃል ኣይዋሓሰናን እዩ። ካብ 100 ሓደ ክልተ ክርከባ ክእላ እየን። እቲ ዝበዝሕ ምርኣይ እዩ። ነቲ ክኸውን እዩ ሲ ኣይኸውንን ዝብል ሕውስ ምባል ፅቡቕ እዩ። ኣብኡ ሓደ ምሸት በቃ ድንግርግር ሕርኽርኽ ይብለኒ ኣሎ ውሽጠይ። ቶሎ ቀለበት ከም ኣስሩ፣ ቶሎ ቤተሰብ ከም መፍለጡ፣ በቃ ፈሪሐ፣ መሜሳ ድያ ከምኡ ክትሕልፍ ኢለ። ንምንታይ ፈሪሕካ ይበሃልን ምስቲ ዝሓለፈ ህይወት በቃ እዚ ናይ ምእማን ዝበሃል ሲ ስለተሸራረፈ እዩ። ሓደ ምሸት ካሊእ ሰብ ይድውለለይ እሞ ብጣዕሚ እዩ መስዩኒ። ብጣዕሚ ኣነ ብባህሪ ብጣዕሚ ኣምስየ ስለ ዝድቅስ ዳርጋ ፍርቂ ለይቲ እየ ዝድቅስ ኣነ። ይድወለኒ እሞ መርድእ ክትብሎ ትኽእል ነገር ይንገረኒ ተደዊሉ ማለት እዩ። መሓዛኽስ እንታይ ዕላትኪ ነይራ? ምንም ነብሰ ፁር ኣላ ካሊእ ማሊ ዕለለህኒ። እቲ ሰብኣይ መሓዛኺ ኣምፅዩ እንድዩ። እንታይ? ዝደንገፅክዎ ኣደናግፃ ደቂሰ እየ ነይረ። ኣሻብ እየ ተስኤ፣ ኣሻብ እዩ ከፊለ እንድዩ። ናተይ ሓዳር ተበተነ ደኣ እምበር ናተይ ሓዳር ተበተነ መሲሉ ኣይተሰማዓን። እንታይ ኣምፅኡ? ሰበይቲ። ታበይቲ? ካሊእ። ኣማሓሳይከ እንድዒ። ጥሩ እዚኣ እኒኤትና ጥላል ዘረባ ብደንቢ ንፈልጥ፣ እሱ ንፈልጥ፣ ብስነ ስርዓት ንፈልጥ። ብጣዕሚ ስለ ዝጨነቐና እዩ ንዓና ንዓኺ ደዊልና ንሓትት። እንታይ ክብል? ሳልስቲ ራብዕቲ ልበይ ጠፊኡ። ስእሊ እየ በቃ ምስ ወግሐ ይደውለላ ንዓኣ። ከመይ ኢኺ? ደሕና ዲኺ? ገለ ገለ። ደሓን እየ ትብለኒ። ጎይታና ኸ ደሕና ድዮም? ለመቐነስ ጠፊኦም እዮም ዘኒአው ገይሾም ግዲ። ለይዎማ ትግርህነታ ኣይትፈልጥን። እንታይ በልክኒ? እንድዒ ገይሹ ግድሲ ለመቐነስ ስልኩ ኣይሰርሕን ዘሎ። ቅድመ ክስጥሕ፣ ቅድመ ክስጥሕ ብለኒ። እዛ ጉዳይ እዚኣ ከጻሪ መርማሪ ፖሊስ ኮይነ ይቐኒ ኣነ። ፖሊስ ኮሌጅ እማይኣተኹ፣ ገለ እማይኣተኹ፣ ኣነ ብነብሰይ መርማሪት ፖሊስ ኮይነ ቀኒ። ውሽጣ ውሽጢ ክጠያይቕ፣ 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 ከጸልያ ትሰምዕ እዝኒ፣ ቀደሙ መሕዘኒት እያ ትሰምዕ። ኣጣይቐ፣ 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 በጺሐያ ሓቂ። ወይዘሪት ኣይፈልጣን። ሕዝን ኢለ ንዓኣ ብስሩኸ እንታይ እባ ኢሉኪ ኢለ ብስልኪ እየ ሓታ፣ ምኽንያቱ ክንራኸብ ኣይንኽእልን። ከም ዝበልኩም ኣብ ክልተ ሰለስተ ወርሒ ስለ ንራኸብ። በቃ፣ ዋላ ኣብቲ ክርስትና ክንገብሮ ኢና እምበር፣ እንድዒ ዙሮ ምንም ኣይተባሃሃልናን። በቃ እስካብ ሕጂ ምንም ኣይበለንን እየ። ብኣምዎ ተዛሪበ ነይረ፣ ኮርዩ፣ ሕዚ ናበይ ክትከይድ እያ? ናብ ትኸዶ የብላን ኢሉ ስለ ዝሓሰበ፣ ኣነ ተኣሚነኪ እኹል እዩ፣ እንዳመጻኹ ተርእየኪ እኹል እዩ። ስለዚ፣ ንቤተሰብ ኣፍልጥ፣ ከምዚ ግበር፣ ከምዚ ድገም ኣይትበልኒ ኢሉ ኮርዩ ቻው ከይበለኒ እዩ ከይዱ። ድሕሪ ሕዚ ኣነ ምንም ኣይብሎን፣ በቃ ኣይዛረቡን እየ። ጥራሕ ብሰላም ንገላገል። እዎ ብሰላም ተገላገሊ። ዘይኣነስ እንታይ እኒኤ ምዕባለ፣ እንታይ እኒኤ ለውጢ ክብለኪ ደልየ እየ እምበር፣ እሱ ደኣ ብነብሱ እኮ እሙን እዩ። በቃ ዝጓዳእ ሰብሲ ኣይመስልን እዩ። ገለ ይብላ። ምኽንያቱ ሕዚ ንዓይ ሓደን ሓደን ስራሐይ ንዓኣ ምጥባር ጥራሕ እዩ። ግን ርኣይኦሞ ፍርሓት፣ ጭንቀት ተመሊሱ ናብ ካሊእ ጸገም እዩ ዘእትወና። ስለዚ መጻምድና ነዊሕ ህይወት እንድዩ ምሳና ክኸይድ። ውላድ እኮ ከቢድ እዩ። እቲ ውልድ ምባል ናይ 9 ወርሒ ወይ ከዓ እስካብ ዝበጽሕ ትምህርቲ ቤት እስካብ ዝኣቱ ኣይኮነን። ዘርኢ እዩ፣ ዘርኢ በቃ ሓረግ። ብደንቢ ክንሓስበሉ እዩ ዝግበአና፣ ግን ኣይነመዛዝንን። ናይ ምምዝዛን ጸገም ኣለና ንሕና። ቶሎ ህሩግ ንብል። ቆልዓ ምብጻሕ ከቢድ እዩ፣ ብጣዕሚ ከቢድ። እሞ መናእሰይ እያ እታ ቆልዓሲ፣ እንተነኣሰ ብ4 ዓመት ይዓብያ እያ ኣነ። እዚ ወዱ እዚ ኣምፂኡ እኒኤ ሰበይቲ ከፍ ኣቢሉ እኒኤ ዓዲ ድዩ? ስነ ስርዓት ብሸማግለ ገይሩ ካልኣይ ሓዳሩ ስለ ዝኾነ ንሱ ሓዳር በቲኑ እዩ። ምሉቕ ወዲ ዝበሃል ምሉቕ ኣምፂእዋ እኒኤ ኣብ ገዛ ኮፍ ኢላ እኒኣ። ደጊም እቲ ገዛ ገዝኣ እዩ። ምስ ሓማታ ኮፍ ኢላ ኣላ። እዛ ሰብ እዚኣ ከዓ መዓልታ ትፅበ ዘላ ሰብ እያ ክትብል። ዕድላ እዝግሄር ይኽደና። እዝግሄር ይኽደና። እንታይ ክኸውን እቲ ዕድል ኣይፈልጥን። ነቲ ኣብ ገዛ ክራይ፣ ነቲ ኣብ ዓዲ ኣቦኡ ድዩ ከመሓድረን ኣነ ኣይፈልጥን። ዝኾነ ከምዚኣ ሃሂለ እየ ዝፅበ ዘለኹ። ክትሰምዕ መዓልቲ ከ እንታይ እያ ክትከውን እንድዒ? ክትሰምዕ መዓልቲ እንታይ እያ ክትኮን? እንታይ እየ ዝገብር? ከምዘይሰምዐት ይብል። ግን ተሓቢኡ ዝሕባእ የለን። እስካብ እዛ ሎማዓንቲ ዕለት ኣይሰምዐትን። ፅባሕ እንድሕር ፅባሕ ክትሰምዕ እያ። ከቢድ። እንድዕለይ ኢልካ ክትውስን ትኽእል ኢኻ። እንድዕለይ ዝበልካላ ሰከንድታት፣ ሰከንድታት እያ በቃ ንሳ። ህይወትካ ግን ሰከንድታት ኣይኮነን፣ ዓመታት እዩ። ዓመታት። ተስፋ ምቑራፅ እንታይ የምፅኦ? ንእሽተይ ኣዶ ሓደ ቆልዓ እሞ ሰሪሓ ትኣቱ ብስነ ስርዓት ብህይወታ ባዕላ እያ ተመሓድር። በቃ ከይተደራርዐት ገዛ ክራያ ከፊላ፣ ከይተደራርዐት ወፊራ ትኣቱ ኣታዊ ዘለዋ ሰብ እያ። ግን ተስፋ ስለ ትቆርፅ፣ ብተን ሓዳር ዝገበራ መሓዙታ ስለ ትደሃል፣ ማለት ክትሪኤን ከላ ትደሃል። ዝብልኣ የብለን ወሪድወን ንሳተን፣ ግን ትደሃል። ማዕረ እኮ ኢና ነንሳን። ኣነ ግን ደሓን እየ በቃ። ብባህረይ ንቕድመይ ፅቡቕ ኣሎ ኢለ እየ ዝሓስብ። ብርሃን ኣሎ ንቕድመይ ኢለ እየ ዝሓስብ። ኣይ በቃ ኣነ ሕዚ ኣብቂዐ ኣሎ እዩ። ደቂ ኣንስትዮ ኣሕዋተይ ኣብቂዐ ኣሎ እዩ። በቃ ሓንቲ እያ ነይራ ዕድለይ፣ በቃ ተረሚሰ ኣይትበላ፣ ኣይትበላ። ብርግፅ ዕድልና ፀቢብ እዩ። ግን እንድሕር ደኣ ጎቢዝና ህይወት ካልኣይ ዕድል፣ ሳልሳይ ዕድል ክትበልና ትኽእል እያ። ንባዕልና ካባና ዝፅበ ምጥንካር ጥራሕ፣ ምፅማም፣ ፅምም ምባል ምኽኣል። ንፀምም። ፅምም ተኢልና ኣብ ስራሕና እንድሕር ደኣ ኣድሂብና ነገራት ይሓልፍ እዩ። እቲ ኣብ ዝባንና ዝነበረ ፀገም ከዓ እንዳተቐንጠጠ፣ እንዳተቐንጠጠ፣ እንዳተቐንጠጠ ኸይድ። ተስፋ ዘይምቁራፅ። ሰብ እኮ ብተስፋ እዩ ዝነብር። ዋ፣ ፅባሕ እኮ እንታይ ከም ዝፍጠር ማንም ኣይፈልጥን፣ ግን ብተስፋ፣ ፅባሕ ከምዚ ክገብር እየ፣ ፅባሕ እዚ ክኾነለ እዩ፣ እዚ ክሰምረለ እዩ። ተስፋ። በቃ ብተስፋ ምቅላስ። ፃማ እቲ ፅምም ምባልና፣ ፃማ እቲ ኩሉ ድኻምና፣ ፃማ እቲ ፍረ ፃዕርና እኮ ክንከሓስ ኢና። ፅምም እንተኢልና ሓደ መዓልቲ ንሕጎሰላ ክትመፅእ እያ። እቲ ሓጎስና ንሳ ቀፃሊት እያ ክትከውን። ቀፃሊት። ካልኣይ ህይወት፣ ሳልሳይ ህይወት ክንምስርት ከለና ፍሉጥ ፀሓይ ዝወቕዖ፣ ዋ፣ ዕንቅፋት ተጋጢምና ዝእብደና ቤተሰብ ክህሉ ክኽእል ኣለዎ። እዚ ሽፍን ሽፍን ክቕላዕ መዓልቲ ጥራሕኻ ኢኻ ትቕላዕ። በቃ ጥራሕኻ ቅልዕ ትብል ንበይንኻ። ተሸፊኑ ዝተርፍ ስለ ዘየለ። ደቂ ኣንስትዮ ከዓ ንፈተና ተቓላዕቲ ኢና። ደቂ ኣንስትዮ ዋይ ጥንሲ ኣጋጥመና፣ ውላድ ኣጋጥመና፣ ወዲ ሸዓ ካብቲ ዓራቱ ምስ ተስአ ስሪኡ ኣፅንዕ ኣቢሉ ክጠልመና እንድሕር ደኣ ደልዩ ክጠልመና ይኽእል እዩ። ንሱ ኣይሓዝልን፣ ንሱ ኣይጠንስን፣ ንሱ ኣየጥቡ። ብዝተፈላለየ ምኽንያት መፃምድኻ ምስኣን ዘሎ እዩ። ካብተን መፃምደን ዝስእና እንድሕር ደኣ ኮይንክን እንታይ እኒኤክን ተስፋ ዝቆርፅ? ናትክን ፅባሕ ክመፀልክን እዩ ካሊእ ንባህርኽን ዝመሳሰል፣ ንሕልምኽን ዝመሳሰል። ስለዚ ተስፋ ኣይትቑረፃ። ህይወት ንኹሉ ፍትሓዊ ኣይኮነትን። ሰናይ ንጉህኡ ምስ ሓደ ሰሚረን ምስቲ ዘፍቅርኦ ዝነበራ ብዕርክነት ዝነበሩ ናብ ሓዳር ተቐይሩ ክመስየለን ይኽእል እዩ። ዓለም ፍትሓዊት ኣይኮነትን። ንገሊኤን ከዓ ዘይክመስየለን ይኽእል፣ ንገሌና ዘይክመስየልና ይኽእል። ግን ተስፋ ዘይምቑራፅ። በዚን በዚን ማዳ ኮይንካ ተደይንካ ደቅኻ ምብፃሕ ቀሊል ኣይኮነን። ሓደ እንድሕር ደኣ ወሊድና ወይ እውን ክልተ እንድሕር ደኣ ወሊድና ሃሊና ሳልሳይ ቅድሚ ምድጋምና ንፅመም። ክሓልፍ እዩ ንብል። ንዓና ዝመሳሰል ተረኸብና ፅቡቕ ዕልል፣ ዘይረኸብና ከዓ ደቅና እታ ዝዓቕምና ነንብር። ካሊእ ህይወት ክትጅምር ከለኻ እኮ ንደቅኻ ካሊእ ፈተና፣ ካሊእ ዓለም እኮ እዩ። ኣብ ህይወት ኩሉ መዓልቲ ጠስምን ድልኽን ኮይንካ ኣይትነብርን። ኩሉ መዓልቲ ተሳኒኻ ኣይትነብርን። ኩሉ መዓልቲ ኣይመልኣልካን። ኩሉ መዓልቲ ኣይርህወካን። ምስ ዘይርህወካ፣ ሓርጎፅጎፅ ምስ ዘጋጥመካ፣ ቤትካ ምስ ዝጎድል፣ ባህሪኻ እውን ይረቅቕ እዩ። ባህሪኻ ክረቅቕ ከሎ ከዓ ዘየድሊ ቃላት፣ ዘየድሊ ዘረባ ክወፅእ ይኽእል። ስለዚ ምጥንካር፣ ምጉባዝ፣ ፅምም ምባል፣ ፅምም ምባል ንኽኣል ደቅነይ ኩላና ማለት እዩ። ኣብ ምፅማም ስለ ዘለኹ ኣነ እውን ኣብ ምፅማም እየ ዘለኹ። ተፀምም ከም ዘመም እዩ። እና እዘን ሓተይ መዓረይ ናይታ ቆልዓ ካሊእ ኣብ በቃ ኣነ ናታ ብዙሕ ክዝክሮ ኣይደልን። ብጣዕሚ ዘጭንቐለይ፣ ብጣዕሚ ኣብዚኣ እያ በፂሓትኒ ዘኒኣ። ኣነ ዝጠነስኩ እምበር ንሳ ዝጠነሰት ኣይመስለንን ዘሎ። ከመይ እያ ክትኮኑ ምስክነይ? እንዴ፣ በቃ ክኾን ዝኽእል ኣይፈልጥን። ደጊመ ሕዚ እውን ፅባሕ እውን ድሕሪ ፅባሕ እውን ክብሎ ዝኽእል ምጥንካር ምፅማምን እንኮ ዘይብሉ መማረፂ ምዃኑ እዩ። ሓደ መንፈስካ ብሩህ ምግባር፣ ፅባሐይሲ ብሩህ እዩ፣ ኣብ ቅድመይ ሰላም ኣሎ ኢልካ ምእማን፣ ዝኾነ ነገር ብድሆ ቀስ ብቐስ ቀስ ብቐስ ክስዕሮ ኢልካ ምእማን፣ ካብዚ እዩ ዝጅምር። እዚ ምስ ዝጥንክር እዩ ኢድና እግርና ክጥንክር ዝኽእል፣ ገፅና ክበርህ ዝኽእል፣ ፍሽኽታ ክህልወና፣ ዓቕሊ ክህልወና ዝኽእል። በቃ ፅምም ምባል፣ ዓቕምና፣ ከባቢና፣ ዘለናዮ ኩነታት ዝፈቕደልና ነገር ከዓ ምስራሕ። ኣብ ዝተፈላለየ ናይ ህይወት ኩነታት፣ ኣብ ዝተፈላለየ ቦታ ክንህሉ ስለ ንኽእል፣ ዝዓቕምና ትሙስሙስ ምባል። ትሙስሙስ እንድሕር ደኣ ኢልና ጥራሕና ኣይንኣቱን ኢና። ፀገም ከዓ ቀስ ብቐስ፣ ቀስ ብቐስ፣ ቀስ ብቐስ እንዳተሸራረፈ እዩ ዝእለ። ቀስ ብቐስ እዩ፣ ብሓደ ግዜ ኣይእለን እዩ ፀገማት። ስለዚ ምጥንካር። ፅባሐይ ብሩህ እዩ፣ ፅባሕ ኣነ ሕጉስቲ እየ፣ ኣነ ደቀይ፣ እቲ ዝመፅእ መፃምዲ ኮይንና ሕጉሳት ክንከውን ኢና ኢልካ ምእማን። ኣነ እውን ከምኡ ኢለ እየ ዝኣምን። ናይ ብሓቂ ስቕ ኢለ ዝግየፅ ኣነ መሊኡለይ ኣይኮነን፣ ግን ዘሎ ህይወትካ ምስትምቓር ግድን እዩ። እንተ ናይቲ ቆልዓ ግን ክነግረኩም የቐኒ ኢለ ኣምላኽ፣ I don't know እንታይ ክፍጠር፣ ከመይ ክኸውን፣ እንድዒ። ኣነ ዝጠነስኩ እዩ ዝመስለኒ ዘሎ። ኣነ ዝጠነስኩ ክዝክሮ ከለኹ ማይ እየ ዝዓኩት። ማይ ዶ ትዕኮት ኣይትዕኮትን ሓቀይ? በቃ ዝዓኩት እየ ዝጨንቀኒ ኣነ። ጭንቕ። ከቢድ። እዘን ሓተይ መዓረይ ጥንክር በላ። ጥንክር። ምሳኹም ከዋግዕ እዛ ቡነይ ማይ እንድያ ኮይና፣ ዋላ ካልኣይ ክሰኽቶ።